እዙይ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሕያውን ዘላለማውን ዝኾነ እግዚአብሔር ኣምላኽና ስብሓት ይኹኖ። ካብ ርሑቕን ቀረባን ትካተሉና ዘለኹም ህዝቢ ኣምላኽ ጸጋ ጎይታና ኢየሱስ ክርስቶስን ሕብረት መንፈስ ቅዱስን ምሳኻትኩም ይኹን። ሎሙን ጸጉኡ ምሕረቱን በዚሕልና ነዛ መዓልቲ እዚኣ ሰባት ክንከውን ዝፈቐደ እግዚአብሔር ኣምላኽና ይመስገን። ሎሚ ሓቢረ ምሳኻትኩም ዝግልገል ሓውኹም ኤፍሬም እየ። ኣብዛ ሓለፈ ግዜ ሻውዓይ ክፋል ብመንፈስ ምምስካር ዝብል ርኢና ነርና። ሕጂ ካብ ቅፅል ኣቢልና ሻሙናይ ክፋል ማይ ጥምቀት ዝብል ኣርእስቲ ክንርኢ ኢና። ኢየሱስ ክርስቶስ ጎይታ እዩ። ማይ ጥምቀት ኣብ ሓድሽ ኪዳን ክንገብረን ዘሎና ስርዓታት ክልተ እየን። እታ ቀዳመይቲ ጥምቀት ክትከውን ኮላ እታ ካልአይቲ ከዓ ቅዱስ ቁርባን እያ። ጥምቀት ሓንሳብ ክትፍጸም ከላ ቅዱስ ቁርባን በብግዚኡ ዝውሰድ እዩ። ኣብ ጥረ ትርጉም ጥምቀት እንተዳ መፂና ምጥላቕ ወይ ምጥሓል ማለት እዩ። እዚ ካብቲ ናይ ጽርኢ ወይ ናይ ግሪክ ቋንቋ ዝመፀ ቃል ክኸውን ከሎ እታ ቃል ብግሪክ ባፕቲሶ እያ እትበሃል። እዛ ቃል እዚኣ ምጥላቕ ወይ ከዓ ምጥሓል ማለት እዩ። እዚኣ ቃል ንሃይማኖት ጉዳይ ጥራሕ ዘይኮነስ ግሪካውያን ኣብ መዓልታዊ መነባብሮም ዝጥቀሙላ ቃል እያ። ንኣብነት መርከብ ኣብ ባሕሪ እንተዳ ጥሒላ እታ ዝጥቀሙላ ቃል ባፕቲሶ እትብል እያ። እዚ ጥረ ቃል ትርጉሙ ምርኣይና ንኣገባብ ጥምቀት ከመይ ክኸውን ይግብኦ ንዝብል ሓጋዚና ክኸውን ስለ ዝኽእል እዩ። ኣብ መጽሓፍ ቅዱስ ዝተፈላለያ ጥምቀታት ኣለዋ። ንኣብነት ቀዳማይ ናይ ሙሴ ጥምቀት ኣብ ቀዳማይ ቆሮንጦስ ምዕራፍ 10 ፍቕዲ 2፣ ካልኣይ ናይ ዮሐንስ ጥምቀት ኣብ ማቴዎስ ምዕራፍ 1 ፍቕዲ 13፣ ሳልሳይ ናይ ክርስቶስ ጥምቀት ብማይ ማሪቆስ 16 ፍቕዲ 15፣ ራብዓይ ናይ ኣካል ክርስቶስ ጥምቀት ቀዳማይ ቆሮንጦስ ምዕራፍ 12 13 ፍቕዲ፣ ሓሙሻይ ናይ መከራ ጥምቀት ማቴዎስ 20 ፍቕዲ 22፣ ሻድሻይ ከዓ ናይ መንፈስ ቅዱስ ጥምቀት ግብረ ሐዋርያት ምዕራፍ 1 ፍቕዲ 8። እዘን ኣብ ላዕሊ ዝጠቕስናየን ዝተፈላለየ ዓይነት ጥምቀት ትርጉምን ኣድላይነቱን ኣሕፅር ኣቢልና ሕጂ ክንርኢና። እታ ቀዳመይቲ ናይ ሙሴ ጥምቀት ዝበልናያ ሃዋርያ ጳውሎስ ንሰብ ቆሮንጦስ ኣብ ቀዳመይቲ መልእኽቱ ኣብ 10ይ ምዕራፍ ፍቕዲ 1-2 ክጽሕፍ ከሎ ደቂ እስራኤል ናብ ሙሴ ከም እተጠምቁ ይገልጽ። ደቂ እስራኤል ብባሕሪ ምስጋሮም ትሕቲ ደበና ብምዃኖም ኣብ ሙሴ ተጠምቁ። ውርድ ኢልና ፍቕዲ 3-4 እንተ ኣንበብና ከዓ ምስ ክርስቶስ የተሓሕዞ። ተኻለይቲ ጥምቀት ናይ ዮሐንስ ጥምቀት ኣብ ማሪቆስ ምዕራፍ 1 ፍቕዲ 3-5። እዛ ጥምቀት እዚኣ ናይ ንስሓ ጥምቀት እያ ነይራ። ነዚ ዝመጽእ ዝነበረ ክርስቶስ መገዲ ትጸርግ ነይራ። ኣገልግሎታ ከዓ ኢየሱስ ክሳዕ ዝግለጽ ከም ዝነበረት ኣብ ግብረ ሐዋርያት ምዕራፍ 19 ካብ ፍቕዲ 1-6 ንንብብ። ስለዚ ድሕሪ ጎይታና ሞትን ትንሳኤን ኣገልግሎታ ኣብቂዓ እያ። ጎይታና ኢየሱስ ክርስቶስ በዚኣ ናይ ዮሐንስ ጥምቀት ተጠሚቑ። ኢየሱስ ተጠምቀላ ምኽንያት ኩሉ ጽድቂ ክፍጽም ስለ ዝነበሮ እዩ። ኣብ ማቴዎስ ምዕራፍ 3 ፍቕዲ 13-17 ኢየሱስ
ሓጢኣት ስለ ዝነበሮ ኣይኮነን ዝተጠምቀ እንታይ ደኣ ኩሉ ሕጊ ክፍጽምን ስለ ዝመፀ እዩ ንኣብነት ተገሪዙ ኣብ ሉቃስ 2 ካብ ፍቕዲ 20 ክሳብ 22 እታ ሳልሰይቲ ጥምቀት ናይ ኣካል ክርስቶስ ምጥማቕ ኣብ ቀዳማይ ቆሮንጦስ ምዕራፍ 12 ፍቕዲ 13 ክንሪኣ ንኽእል ኢና እዚኣ ጥምቀት እዚኣ ኣብ ኣካል ክርስቶስ ብእምነት እንጥመቓ ጥምቀት እያ እቲ ብኢየሱስ ዝተገብረ ሞትን ትንሳኤን ከም ተፈጸመልካ ምቁጻር እዩ እዚ ኸኣ ኣካል ክርስቶስ ምጥማቕ ኣማኒ ማይ ጥምቀት ክወስድ ከሎ ብሩህ ይገብሮ ነዚዩ ሓደ ኣማኒ ናይ ግድን ክጥመቕ ዘለዎ ክጥመቕ ከሎ ኣብ ማይ ይጥሕል ወይ ይቕበር እዚ ዘድልየሉ ምኽንያት ቃል ኣምላኻዊ ስለ ዝኾነ እዩ እቲ ኣማኒ ብኸምዚ ዓይነት ጥምቀት ምስ ዝጥመቕ ማለት ኣብ ማይ ጥሒሉ ወይ ተቐቢሩ ምስ ዝወፅእ ብዙሕ ነገራት ይግለጽ ኣሎ ሓደ ምስ ክርስቶስ ምቕባሩ ይገልጽ ኣሎ ቆሎሴ 2:12 ካልኣይ ብሞት ክርስቶስ ምጥማቑ የርኢ ሮሜ 6:3 ሳልሳይ ምስ ክርስቶስ ምስ ቃሉ የርኢ ሮሜ 6 ካብ ፍቕዲ 6 ክሳብ 7 ራብዓይ ብሓድሽ ህይወትን መታን ከመላለስ ምስ ክርስቶስ ምትንስኡ ይገልጽ ሮሜ 6 ፍቕዲ 10 ሓሙሻይ ኣብ የማን ኣቦ ምስ ክርስቶስ ምስዋሩ ይገልጽ ቆሎሴ 3 ፍቕዲ 1 ክሳብ 3 ሻድሻይ ንክርስቶስ ከም ዝለበሰን ውሉድ ኣምላኽ ምዃኑ ይገልጽ ገላትያ 3:27 እዚ ኣብ ኣካል ክርስቶስ ምጥማቕ ብእምነት እዩ ዝርከብ እቲ ኣማኒ ንርእሱ ከምቲ ቃል ኣምላኽ ዝብሎ ምስ ዝቆጽር ከምኡ ኮይኑ ይረኽቦ ሽዑ እዩ እቲ ኣማኒ ኣብ ልዕሊ ሓጢኣት ሓይሊ ዝረክብ ታራብዒቲ ናይ መከራ ጥምቀት ማቴዎስ 20 ፍቕዲ 22 ናይ መከራ ጥምቀት ጎይታና ኢየሱስ ክርስቶስ ባዕሉ ኣብ ቀራንዮ መስቀል ተፈጺሞ እዩ ሃዋርያ ያዕቆብን በዚ ጉዳይ ንጎይትኡ መሊሱ እዩ ግብረ ሃዋርያት 12 ፍቕዲ 1 ኣመንቲ ምእንቲ እምነቶም ብኣዝዩ ጸቕጥን ኣሰቃቕን መከራ ክሓልፉ ከለዉ እዚ ናይ መከራ ጥምቀት ይበሃል ሓሙሸይቲ ናይ መንፈስ ቅዱስ ጥምቀት ግብረ ሃዋርያ ምዕራፍ 1 ፍቕዲ 8 እዚ ትምህርቲ እዚ ኣብቲ ሻድሻይ ክፍሊ ትምህርቲ ብሰፊሑ ተገሊጹ ኣሎ ስለዚ ኣብዚ እንደገና ምብራህ ኣገዳሲ ኮይኑ ኣይመስልን ሻድሸይቲ ናይ ክርስቲያን ጥምቀት እያ ብማይ ማለት እዩ ማርቆስ 16:16 እዛ ጥምቀት እዚኣ ጎይታና ኢየሱስ ክርስቶስ ድሕሪ ትንሳኤኡ ዝኣዘዛ ትእዛዝ እያ ማቴዎስ ምዕራፍ 28 ፍቕዲ 19 ክሳብ 20 ስለዚ ብማይ ዘይምጥማቕ ትእዛዝ ጎይታና ኢየሱስ ክርስቶስ ዘይምኽባር እዩ ስለዚ ሓደ ኣማኒ ትእዛዝ ጎይታና ክኽብር ኣለዎ ሃዋርያት ነቶም ዝኣመኑ የጥምቕዎም ነይሮም ግብረ ሃዋርያት 2:41 ብማይ ምጥማቕ መሰረት እምነት ክርስትና እዩ ዕብራውያን 6 ምዕራፍ 1 ክሳብ ጥቕሲ 1 ክሳብ ጥቕሲ 2 ስለዚ ሓደ ኣማኒ ስለምንታይ ክጥምቕ ኣድልዮ ንዝብል ሕቶ ክንምልሽ እንተደኣ ኮይና ሓቀድ ሓደ ትእዛዝ ስለ ዝኾነ ማቴዎስ 28:20 ካልኣይ መሰረት እምነት ክርስትና ስለ ዝኾነ ዕብራውያን 6 ፍቕዲ 1 ሳልሳይ ኣሰር ጎይታና ክስዕብ ማቴዎስ ምዕራፍ 3 ፍቕዲ 13 ጎይታ ብማይ ተጠሚቑ እዩ ሓጢኣት ስለ ዝነበሮ ኣይኮነን ስለምንታይ እንተበልና ጽድቂ ክፍጽም ስለ ዝነበሮ እዩ ንሕና እውን ጽድቂ ክንፍጽም ይግባአና እዩ ራብዓይ ሃዋርያት ንዝኣምኑ የጠምቕዎም ነይሮም ንሕና እውን ከምኡ ሕጂ ከመይ ዝበለ
እዩ ክጥምቕ ዘለዎ ወይ መን እዩ ክጥምቕ ዘለዎ ሓደ ዝተነስሐ ግብረ ሐዋርያት ምዕራፍ 2:38 ካልኣይ ዝኣመነ ማርቆስ 10:16 ሳልሳይ ሰናይ ሕልና ዘለዎ ቀዳማይ ጴጥሮስ ምዕራፍ 3:21 ራብዓይ ወዲ መዝሙር ናይ ኢየሱስ ክኸውን ዝመደበ ማቴዎስ 28:19 ስለዚ ቅድሚ ምጥማቕና እዘን ኣብ ላዕሊ ዘለዋ ከነማልእ ኣለና ሓደ ንስሓ ግብረ ሐዋርያት 2:37 ኣብታ መዓልቲ 50 መንፈስ ቅዱስ ናብቶም 120 ዝኣኽሉ ምስ ወረደ እሞ ብዙሕ ህዝቢ ተኣኪቡ ነቲ ጴጥሮስ ዝብሎ ዝነበረ ቃል ምስ ሰምዑ ገለ 3,000 ዝኾኑ ሰብ ልቦም ምስ ተወግአ ንሐዋርያ ጴጥሮስ እንታይ ንግበር ኢሎም ምስ ሓተትዎ ምላሽ ጴጥሮስ ከዓ ተነስሑ ዝብል ነበረ ቅድሚ ምጥማቖም ከዓ ናብራ ሐዋርያ ገዲፎም ካብኡ ርእሶም ንኣምላኽ ንምንባር ምስ ወሰኑ ጥምቀት ስዒባ ንንስሐኦም ተጽንዓሎም ካልኣይ እምነት ማርቆስ 10:6-15 ጎይታ ዝብሎ ሓደ ሰብ ክጥመቕ ዝኽእል ፈለማ ከኣምን ይግባእ ዝኣመነን እተጠምቀን ክድሕን እዩ ኢሉ ንደቀ መዛሙርቱ ይነግሮም ሓደ ሰብ ንኸኣምን ክሰማዕ ኣለዎ እምነት ክትመጽእ ካብ ቃል ክርስቶስ እያ ስለዚ ከምዚ ጌርና ክንሰርዐን ንኽእል ቃል ምስማዕ ምእማን ወይ እምነት ድሕነት ድሓርካ ጥምቀት ኣብ ግብረ ሐዋርያ 8:36 እዘን ኣብ ላዕሊ ዝጠቕስናየን ንረኽበን እቲ ስሉብ ኢትዮጵያዊ ቃል ምስ ሰምዐ ኣመነ እሞ ንፊልጶስ ከይጥመቕ እንታይ ይኸልኣኒ ኢሉ ምስ ሓተቶ ፊልጶስ ከዓ ብወገኑ ብኩሉ ልብኻ እንተኣመንካስ ይኾነልካ እዩ በሎ ኣወንታዊ ምላሽ እቲ ኢትዮጵያ ምስ ሰምዐ ፊልጶስ ከይደንጎየ ኣጥመቆ ካልኦት ጽቡቕ ኣብነት ዝኾኑልና ዝተፈላለዩ ቦታታት ኣብ ግብረ ሐዋርያት ንርኢ ኢና ሳልሳይ ሰናይ ሕልና ቀዳማይ ጴጥሮስ 3:21 ሰብ ሓጢኣቱ ምስ ተኣመነ ምስ ተነስሐን ነቲ ብውሽጡ ዝኣምኖ ብጥምቀት የጽንዖ ነቲ ውሽጣዊ ለውጢ ብግዳማዊ ስጉምቲ ንኣምላኽ ብንጹሕ ሕልና የሪኦ ኣሎ እቲ ማይ ተምሳል እዩ እምበር እቲ ማይ ኣይኮነን ዘድሕን ሓጢኣት እውን ዝሓጽብ ሓጢኣት ዝሕጸብ ብደም ጎይታና ኢየሱስ ክርስቶስ እዩ እታ ጥቕሲ እውን ጽቡቕ ጌራ እያ እተብርሃ እዚ ከዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕልና ኣብ ኣምላኽ እዩ እምበር ምሕጻብ ርስሓት ስጋ ኣይኮነልናን ይብለና ካብ ላዕሊ እንተ ደኣ ኣንቢብና ከዓ ማለት ካብ ፍቕዲ 8 ነፍሲ ብማይ ዝድሓና ትብል ርግጽ እዩ ኣብታ መርከብ ብምእታዎም እዮም ዝድሓኑ እምበር እቲ ማይ ኣይድሓኖምን ንሕና እውን መርከብና ኢየሱስ እዩ ብእምነት ኣብኡ ንኣቱ ምእታውና ከዓ ብማይ ጥምቀት ነረጋግጽ ራብዓይ ወደ መዝሙር ማቴዎስ 28:19 ሓደ ኣማኒ ክጥመቕ እንከሎ ርእሱ ወደ መዝሙር ጎይታና ከም ዝኾነ ብጥምቀት ይገልጽ ኣሎ ወደ መዝሙር ጎይታና ኢየሱስ ሓደ ካብቲ ጠባያቱ ከዓ ርእስኻ ቀቢጽካ መስቀልካ ጼርካ ደድሕሪ ጎይታ ምምልላስ ማለት እዩ ወዲ መዝሙር ማለት ተኸታሊ ማለት እዩ ንመን ንጎይታ ኢየሱስ ስለዚ ጥምቀት ኣብ ህይወት ወዲ መዝሙር ዓብይ ትርጉም ኣለዎ ብቐሊሉ ዝረአ ጉዳይ ኣይኮነን ናይ ሓደ ሰዓቢ ምልክት እያ እዚ ካብ ፈለጥና ሓደ ሰብ ምስ ኣመነ መዓስዩ ክጥመቕ ዘድልዮ መዓልትታት ሰሙናት ኣዋርሕ ዓመታት ክጽብጽብ የድልዮ ዶ ብሓጺር ክምልሽ እንተዳ ኮይና መልሱ ኣይፋሉን እያ ስለዚ ሓደ ሰብ ምስ ኣመነ ብኡ ንብኡ እዩ ክጥመቕ ዘለዎ ርግጽ እዩ እቲ ሰብ እንታይ ክገብር ከም ዘለዎ ክፈልጥ ይግባእ ምድንጓዩ ግና ጽቡቕ ወይ ቅኑዕ ኣይኮነን ኣብ ግብረ ሐዋርያት 10 ብዛዕባ ቆርኔሌዎስ ነንብብ እዚ ሰብኣይ ንቓል ኣምላኽ ምስ ሰምዐ ንሱን
እቶም ምስኡ ኮይኖም ነቲ ቃል ዝሰምዑ ኣብ ብኡ ንብኡ እዮም እተጠምቁ ኣብ ግብረ ሐዋርያት 10:14 እውን እቲ ሓላው እሱራት ምስ ኣመነ ብኡ ንብኡ ክጥመቕ ንርኢ ኣብ ግብረ ሐዋርያት 22:16 እውን ጳውሎስ ባዕሉ ብኡ ንብኡ ክጥመቕ ንርኢ ስለዚ ብምድንጓይ ነፍርዮ ነገር ስለዘየሎ ቤተክርስትያን ነቶም ክጥመቑ ዘድልዮ መምያ ኣለልያ ከተጥምቆም ይግባኣ እዚ ሕጂ ክንሪኦ ዝፀናሕና ብፍላይ ነቲ ቅድሚ ኩነት ማለት ሓደ ኣማኒ ቅድሚ ምጥማቑ ከማልኦ ዘለዎ ክንርኢ ፀኒሕና እዚ ኣበይ ይወስደና ህፃናት ክጥመቑ ይግብኦም ዶ ኣብ ዝብል ሕቶ ይወስደና ህፃናት እንተ ኣብ ላዕሊ ዝጠቐስናየን ማለት ሓደ ኣማኒ ቅድሚ ምጥማቑ ከማልኦ ዘለዎ ነገራት ከማልኡ ይኽእሉ ድዮም ማለት ከኣምኑ ክንስሑ ደቀ መዝሙር ክኾኑ ኣይመስለን ከምኡ እውን ኣብ መጽሓፍ ቅዱስ ህፃናት ከም ተጠምቁ ፈጺምና ኣይነንብብን ቆርኔሌዎስ ምስ ስድራ ቤቱ ተጠምቀ ስለ ዝብል ህፃናት ከነጠምቆም ይግባእ ዝብሉ ኣለዉ እቶም እተጠምቁ ግና ዝሰምዑ ዝኣመኑ ዝተነስሑ እዮም ነይሮም ስድራ ቤቱ ስለ ዝበለ ህፃናት ተጠሚቆም ማለት ኣይኮነን ገለገለ ሰባት ብህፃናትና ተጠሚቕና ናሽቱ ኮለና ተጠሚቕና ይብሉ እሞ ሕጂ ካልኣይ ጥምቀት ኣይድልልን እዩ ይብሉ እታ ወለድና ብሰናይ ድሌቶም ተደሪኾም ዘጠመቁና በዚ ኣቐዲምና ዝረኣናዮ ሓቅታትና ምስ እንመዝና ጥምቀት ዘይምዃና ኢና እንርዳእ ስለዚ ድሕሪ እምነት እንጥመቓ ጥምቀት እያ ሓንቲ ጥምቀት እትበሃል ኣብ ኤፌሶን 4:5 ዘላ ሓንቲ ጥምቀት ዝብል ዘሎ ብዛዕባ ማይ ጥምቀት ኣይኮነትን እትዛረብ ዘላ እንታይ ደኣ ብዛዕባ ሓድነት ቅዱሳን እያ እትዛረብ ዘላ ሓድነት ቅዱሳን ብጥምቀት ማይ ኣይኮነትን እትፍጸም ብጥምቀት መንፈስ ቅዱስ ደኣ እምበር ቀፂልና መንፈሳዊ ምስጢር ጥምቀት ማይ ጥምቀት ክንርኢ ኢና ሓደ ምስ ክርስቶስ ከም ዝሞትካን ዝተንሳእካን ግብራዊ መግለፂ እዩ ሮሜ 6:1-4 ካልኣይ ብሓድሽ ህይወት ክትመላለስ ካብ ዓለም ከም እተፈላኻላ ዘረድእ ተግባር እዩ ግብረ ሐዋርያት 22:16 ሳልሳይ ኣብ ኣካል ክርስቶስ ከም ዝተጸምበርካ መርኣያ እዩ ግብረ ሐዋርያት 2:4-42 ራብዓይ ወደ መዝሙር ምዃንካ መግለፂ እዩ ማቴዎስ 28:19 ሓሙሻይ መሰረት እምነት ክርስትና ከም ዝኾነ መግለፂ እዩ ዕብራውያን 6:1-2 ሻድሻይ ምፍላይካ ካብ ዓለም ትገልጽ ግብረ ሐዋርያት 2:42 ሻውዓይ መልሲ ሰናይ ሕልና ናይቲ ኣምላኽ ዝገበረልካ እዩ ቀዳማይ ጴጥሮስ ምዕራፍ 3:21 ሻሙናይ ምእዛዝካ ትገልጽ በረኸት ከዓ ትረክብ ስለዚ ዘይምጥማቕ ጉድኣት ኣለዎ እተን ኣብ ላዕሊ ዝጠቐስናየን ነጥብታት እኹል መብርሂ ሂበናና እየን ከምኡ ድማ ብተወሳኺ ዘይጥመቕ ሰብ ንምኽሪ ኣምላኽ መንዓቑ እዩ ዘርኢ ሉቃስ 7:30 ዘይምጥማቕ ወይ ንምጥማቕ ፍቓደኛ ዘይምዃን ሓጢኣት እዩ ያዕቆብ 4:17 ካልእ ጠቕሶ ዝደሊ ብዛዕባ ጥምቀት ዝምልከት ኣማኒ ኣበይ ይጥመቕ መን ከ የጥምቆ ዝብል እዩ መልሱ ንኹለንተናኻ ከጥሕል ኣብ ዝኽእል ማይ ከም ሩባ ባሕሪ ባስካ ክኸውን ኣለዎ ግብረ ሐዋርያት 8:36 ማቴዎስ 3:6 ዘጥምቑ ከዓ ኣገልገልቲ ኣምላኽ ክኾኑ ኣለዎም ኣብዚ ክንፈልጦ ዘለና ኣገልገልቲ ኣብ ዘይብሉ ኣሚኑ ዝጸንሐ ወይ ወደ መዝሙር ክጥመቕ ይኽእል እዩ ግብረ ሐዋርያት 9:10 ኣብ መወዳእታ ክብሎ ዝደሊ ሓደ ሰባት ከይጥመቑ ዘቕርብዎ ምኽንያታት ክንርኢ እፈቱ ቀዳማይ
እቲ ምስ ጎይታ ተሰቒሉ ዝነበረ እሞ ዝኣመነ ከይተጠምቀ እዩ ናብ ገነት ኤደን ዝኣተወ እሞ ሰብ ብእምነት እምበር ብጥምቀት ስለ ዘይድሕን እንተዘይተጠመቐ ምንም ኣይኮነን ዝብል ምኽኒት የቕርብ። መልሲ ናይዚ ግና ከምዚ እዩ። ቀዳማይ እቲ ምስ ጎይታ ተሰቒሉ ዝነበረ ሰብኣይ ንኽጥምቕ ካልእ ስርዓታት ኣምላኻዊ ሕጊ ንኽፍጽም ግዜ ኣይነበሮን። ስለዚ ብቑዕ ምኽንያት ኣይኮነን። እታ ኻለይቲ ከዓ ሰብ ብእምነት እምበር ብጥምቀት ኣይድሕንን እዩ እትብል ከዓ ቃል ኣምላኽ ካብ እምነት ብዘይ ግብሪ ምውቲ ምዃና ይምህረና ኣብ ያዕቆብ 2:26 ካልኣይ ምኽንያት ንኸይጥምቑ ዘቕርብዎ ሓሳብ ከዓ ጎይታ ክዛረበኒ ኣለዎ ዝብል እዩ። ጎይታ ግን ብቓሉ ተዛሪቡ ኣሎ። ምእዛዝ ጥራይ እዩ፣ ካልእ ዘረባ ኣየድልን እዩ። ዕብራውያን 1 ካብ ፍቕዲ 1 ክሳብ ፍቕዲ 2 ሳልሳይ ምኽንያት ከዓ ቅድሚ ምጥማቐይ ክድልድል ኣሎኒ ሓጢኣት ክገብር ኣይደልን እየ ይብሉ። ሓቅነት ዘለዎ ይመስል ግና ሓደ ካብቲ ዘደልድለና ብጥምቀት ንጎይታ ምስ እንስዕብ እዩ። ምእዛዝና በረኸት የምጽእ ሓይሊ ኣምላኽ ይገሃድ። ስለዚ ምድሓኑ ዘረጋገጸ ክድንጉይ የብሉን። ገሊኦም ከዓ ኣብቲ ጎይታ ኢየሱስ ክርስቶስ ተጠምቀሉ ሩባ ዮርዳኖስ ኣብኡ ኸይደ እየ ዝጥመቕ ይብሉ። እዚ ብጽሑፍ ዘይተደገፈ ምኽኒት እዩ። ኣብ መወዳእታ ክምለስ ዘለዎ ሕቶ ከዓ እዚ ከዓ ኣማኒ ብስም መን እዩ ክጥመቕ ዘለዎ እትብል እያ። ኣብ ማቴዎስ 28:18 ጎይታ ኢየሱስ ክርስቶስ ብስም ኣቦን ወልድን መንፈስ ቅዱስን ከነጥምቕ ይእዝዘና። ስለዚ ብስም ኣቦን ወልድን መንፈስ ቅዱስን ኢና ከነጠምቕ ዘሎና። ኣብ ግብሪ ሃዋርያት ግና ሃዋርያ ብስም ኢየሱስ እዮም ዘጥምቑ ዝነበሩ ግና ናይ ስላሴ ሓድነት ኣይከሓዱን። ሓድነት ስላሴ ክሒድካ ብስም ኢየሱስ ምጥማቕ ሓድነት ስላሴ ኣሚንካ ብስም ኢየሱስ ምጥማቕ ዓብዪ ፍልሊ ኣለዎ። ኣብን ወልድን መንፈስ ቅዱስን ኣሚንና ግና ብስም ኢየሱስ ምጥማቕ ጸገም የብሉን። ካልእ ኣብ ግብሪ ሃዋርያት 1 ካብ ፍቕዲ 1 ክሳብ 7 ኸነንብብ ከለና ሃዋርያት ብኣብን ወልድን መንፈስ ቅዱስን የጥምቑ ከም ዝነበሩ ይሕብረና። ጳውሎስ እቶም ደቂ መዛሙርቱ ምስ ረኸቦም ምስ ኣመንኩም መንፈስ ቅዱስ ዶ ተቐቢልኩም ኢሉ ምስ ሓተቶም ካብ ዝጽበዮ ዝነበረ መልሲ ወፃኢ መሊሶሙሉ። መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መሊሶሙሉ። ሽዑ ሃዋርያ ጳውሎስ ኣብ ጥምቀት የምጽኦም እሞ መንፈስ ቅዱስ ከም ዘሎ ዘይፈለጥኩም ደኣ ብየነይቲ ጥምቀት ተጠሚቕኩም ይብሎም። ንሳቶም ከዓ ብናይ ዮሃንስ ጥምቀት ይብልዎ። ስለዚ ሃዋርያ ጳውሎስ መንፈስ ቅዱስ ምህላው ኣብ ግዜ ጥምቀቶም ክሰምዑ ነይርዎም ዝብል እምነት ነይርዎ። ስለዚ ሃዋርያት ብኣብን ወልድ መንፈስ ቅዱስን እንተዘይተጠምቁ ነይሮም ሃዋርያ ጳውሎስ ከምኡ ኢሉ ኣይ መሓተተን ነይሩ። ብዛዕባ ጥምቀት ዝብል ኣርእስቲ ኣብዚኣ ጠጦ ከነብል ኢና። ከም ጎይታ ፍቓድ ኣብቲ ዝቕጽል ኣርእስትና ድራር ጎይታ ዝብል ታሽዓይ ክፋል ክሳብ ንራኸብ ብሰላም ጽንሑ። ጎይታ የሱስ ይባረኽኩም። ተባረኹ።